ሶ እቲ ካልኣይ እቲ ፃውዒት ነዞም ስድራ ዘለዎም ኣብ ትግራይ ዘለዉ፣ እቲ ኩነታት ሓደገኛ እንዳኾነ ከይዱ ስለ ዘሎ፣ ስለዚ ብዝከኣለኩም እቶም ኣብኡ ዘለኹም ካምፕታት ምስ ተዓፅወ ወይ ንዓድኹም ተመለሱ። ካልኦት እውን ናብኡ ገፅኩም ሰብ ኣይትዓድሙ። ምክንያቱ እንታይ ይመፅእ ኣይፍለጥን እዩ። ሓደገኛ እንዳኾነ ከይድ ኣሎ። መንግስቲ ኢትዮጵያ እውን ብዕሊ ይዓፅዎ ኣሎ ዝብል እዩ። ሓቂ እዩ እዚ ኩሉ። ከምኡ እዩ ዝኸውን ዘሎ ሕጂ። መንግስቲ ኢትዮጵያ ተዓፅይዎ፣ መንግስቲ ትግራይ በይኑ ምስ ህዝቢ ይንበሩ፣ ኣሕዋትና እዮም ዝበሃል ነገር እዚ ኣማውቱና እዩ። ኣማውቱና ተዘይኮይኑ ካልእ ነገር የለን። ስለዚ ንተጋሩ ወይ ንወያነ ከማውት ዝደሊ ተልዩ ናቱ ባዕላዊ ውሳነ እዩ። ኤርትራውነቱ ዓቂቡ ንሃገሩ ክምለስ፣ ምስ ህዝቡ ክተዓረቕ ዝደሊ፣ ቅድሚ ሕጂ በዲለ እሞ ሕጂ ኣብ ልበይ ተመሊሰ ኣለኹ ዝብል ግን መንግስቲ ኤርትራ ኩሉ ግዜ እቲ ፖሊሲ ፍሉጥ እዩ። ናይ ምሕረት ኣዋጅ፣ ናይ ተቐባልነት ኣዋጅ ኩሉ ግዜ ፍሉጥ እዩ። ስለዚ ኣነ እዚ ብዙሕ ግዜ ኢልና እንዲና ኤሬ ፅንዓት ሓወይ፣ ኣብቲ ዝኸፍአ ግዜ እውን ለይትን መዓልትን ነዚ ኢና ንደግሞ ነርና። ሕጂ እኳ የሕርቐካ እዩ ከምኡታት ሓደ ግዜ ክትዛረብ። ምክንያቱ እቲ ዝሰምዕ እሰምዕ እንዲ ኩሉ ግዜ፣ እቲ ክሰምዕ ዘይደሊ ግን ፈሊጡ ዘስቅጥ ወይ ክርዳእ ዘይደሊ ወይ ከዓ ከም በለፅ ዝሓስብ፣ ተበላፂ ዝኾነ፣ ግን ዝኾነ ኮይኑስ ኣነስ መገደይ ኣጣጢሐ ኣብ ካሊእ እየ ክኸይድ፣ who cares ገለ ዝብል ዓይነት ስለ ዝኾነ፣ እዚ ከምኡ እውን ከም ዘለዎ ክንፈልጥ ኣለና። ንኩሉ ነገር ብሓደ ልቢ ኣይንርኣዮ። ግን ንሕና ከም ኤርትራውያን እቲ ፃውዒት ነቕርብ ኣለና። ሎሚ ጥራሕ ዘይኮነ ለይትን መዓልትን ንደጋግሞ ኢና። ሕጂ እውን ከም ቀደምና ካብዚ ናይ መወዳእታ ምልኽኻም ምስ ወያነ ክትወፁ ክትክእሉ ኣለኩም። ኤርትራውያንን ወያነን በበይኖም ፍጡራት እዮም። ወያነ ለኪሙ ክጠፍእ ዝደሊ ፍጡር እዩ። ኤርትራዊ ከዓ ንኤርትራዊ ሓዉ፣ ንኤርትራዊት ሓፍቱ ዘይጭክን፣ ሓወይ ሓፍተይ በሃላይ፣ ተሓጋጋዛይ ህዝቢ እዩ። ስለዚ ህዝብኹምን መንግስትኹምን ኣሚንኩም ኣብቲ ዝግባኣኩም ቦታ ክትምለሱ ንሓትት። ካልኦት እውን ነዞም ኣብ ወፃኢ ከይድኩም ሕጂ መሲልኩም ኣሜሪካ ክኣቱ፣ ኣውሮጳ ክኣቱ ኢልኩም ተሻድንዎም ዘለኹም፣ ቅድሚ ሕጂ ክንደይ ህዝቢ ማእከላይ ባሕሪ በሊዕዎ እዩ። ሕጂ ከዓ ኩነታት ሊብያ ዝኸፍአ እዩ ዘሎ። ሱዳን እውን ልክዕ ከምዚ ናይ ኢትዮጵያ እቲ ምትሕብባር እንዳሓየለ እዩ ዝኸይድ ዘሎ። ስለዚ ከም ድላይካ ምንቅስቃስ የለን። ነዊሕ ግዜ ይወስድ፣ ብዙሕ ገንዘብ ይበልዕ። ኣብ መንጎኡ ዓመፅ ኣጋጥም፣ ኣብ መንጎኡ ቅትለት ኣጋጥም፣ ኣብ መንጎኡ ብዙሕ ሽግር ኣጋጥም። ስለዚ እንታይ ገድሽኩም ንሓውኩም ንሓፍትኩም እንዳረኣኹም በዚ ንቅትለት ትፈርድዎ በዚ መገዲ እዚ ንክመፅእ? ስለዚ ኣነ እንታይ እየ ዝብል፣ ዝኾነ ይኹን ሰብ በዚ መገዲ እዚ ምፃእ ዝብለካ ንቅትለት ይፈርደካ ኣሎ። ሓውካ ይኹን ሓፍትኻ ትኹን። እቲ ምፃእ ትብሎ ዘለኻ ወይ ምፅእ ትብላ ዘለኻ እውን ንቅትለት ኢኻ ትፈርዶ ዘለኻ። ስለዚ በዚ እንተንሪኦ ኣነ ፅቡቅ ኮይኑ ይስምዓኒ እሞ ካብኡ ንላዕሊ ኣእምሮ ናይ ህዝቢ ከሰንብር ኣይደልን እየ። ግን ሕማቕ ነገር እዩ፣ ፍታሕ ኣይኮነን ንገብሮ ዘለና። ንገሌና ቅንዕና ኮይኑ ክስምዓና ይኽእል እዩ። ይብሉ ነይሮም እኮ እዮም እዞም ፀበብቲ ርእሲ ስመርዋታ፣ ንርእስኹም ኣብ ዝወፃእ ኮንኩም ሰብ ኣይውፃእ ኣይሕለፈሉ ትብሉ እብሉ ነይሮም። ድሓር እቲ ነገር እንዳኸፍአ ምስ መፀ ከዓ ህዝቢ ክጠፍእ፣ ህዝቢ ክፀንት ስቕ ኢልኩም ትገድፍዎ ኣለኹም ከዓ እብሉ ነይሮም። ሕጂ ከምኣቶም ናይ ምግልባጥ ባህሪ የብልናን። ኩሉ ግዜ ኮንሲስታንት እዩ እቲ መስመር። ትማሊ ሃገርካ ኣይትግደፍ፣ ብፆትካ ኣይተግድዕ፣ ንነብስኻ ኣብ ደይኮነ ኮለል ኣይትእቶ፣ ግዜኻ ኣይተጥፍእ እዩ ነይሩ። ሎሚ እውን ከምኣ እያ። ሕጂ ከዓ ካብቲ ናይ ትማል ዝኸፍአ እዩ ዝኸውን ዘሎ፣ ዕድላት ትፀብብ ኣሎ። ስለዚ እንታይ ገድሽኩም ኢና ንብል እሞ ከምቶም ተገላበጥቲ ንሕና ተገላባጢ ምኽርታት እውን ኣይንህብን ኢና። እሳ እያ ዘይትቕየር ልሳንና። ቢኮዝ ህዝባዊ ግንባር ንሕና ንዕላማና ክፅሕፍ ከሎ ብ1970 ስጋዕ ሎሚ ተቐየረ የለን። ኩሉ ግዜ ኤርትራዊ ሓሲቡ ስለ ዝኸይድ፣ ዘልምዖ ዘድምዖ መስመር ስለ ዝፈልጥ፣ በታ መስመር እቲኣ እዩ ዝጓዓዝ። ንሕና እውን ብኣ ኢና ተማሂርና። እሞ ከምዚኣ ትመስል ኤረ ፅንዓት ሓወይ፣ thank you ስለቲ ተሳትፎኻ። ግርም ኤረ ፅንዓት ሓወይ፣ እቲ ናይ ኣንበጣ ዝበልካዮ ኤርትራ ብዙሕ ግዜ እንድያ ትከላኸሎ። ምንጪ ናይ ኣንበጣ እውን ኢና ንሕና። ስዑድ ዓረብ፣ ግብፂ፣ እዚ ከባቢ ናይ ቀይሕ ባሕሪ፣ እቲ ኣንበጣ ዝፋረየሉ ከባቢ እዩ። ኣብ ኤርትራ ሕጂ ዓመታዊ እንታይ እዩ ዝግበር? ኮለላታት ኣሎ ዝካየድ። እቶም ኣንበጣ ክረኣዩ ከለዉ ክልተ ሰለስተ ሰሙን እዩ ዝወስደሎም ስጋብ እንቋቑሖ ተጫጭሑ ክነፍሩ ዝጅምሩ። ስለዚ ገና ከይነፈሩ ከለዉ ኣብቲ መስርሕ ናይ ምጭጫሕ ከለዉ ብመካይን እንዳተዘዋወረ እቲ ንዓቶም ዝከላኸል ናይ ክፍሊ ሕርሻ ክፋል ብመድሃኒት እዩ ዘጥፍኦም። ስለዚ እንተ ደኣ ክነፍሩ ጀሚሮም ኣብ ዘይትረኽቦም ቦታ ክኸዱ እዮም። ገረብ ክበልዑ ክጅምሩ እዮም፣ ቆፅሊ ክበልዑ ክጅምሩ እዮም፣ እኽሊ ክበልዑ እዮም። ስለዚ ቀለብ ህዝብን እንስሳን ከጥፍኡ እዮም። ብኡ ኣቢሎም ከዓ ናብ ካልእ ዓዲ ክኸዱ እዮም። ኣብ ከቢድ ዝኾነ ቅርፂ ናይ መሬት ሰፊሮም ከይተራእዩ ከዓ ካልኣይ ሳልሳይ ይፋረዩ። ስለዚ ብኡ ኣቢሎም ዝርግሑ ማለት እዩ። ሕጂ ኤርትራ ግን ስጋብ ከምኡ ኣይተላብዎም እያ፣ ግዜ ኣይትህቦም እያ። ስለዚ ብከምዚ እዩ እዚ ሕጂ ዝመ ዘሎ ኣንበጣ ካብ ኤርትራ ዝነቐለ ኣይኮነን። ኣብ የመን ኲናት ስለ ዘሎ ብግቡእ ምክትታል ስለ ዘይብሎም፣ ስለዚ ካብ የመን ብጅቡቲ ኣቢሎም ናብ ሶማል ቆሪፆም ዝኣትዉ እዮም። ኣብ ሶማል ተፋርዮም ናብ ኢትዮጵያ ይኣትዉ። ካብ ኢትዮጵያ ከዓ ብትግራይ ኣቢሎም ናብ ኤርትራ መፁ። ካብ ኢትዮጵያ ናብ ኬንያ ኣትዉ። ካብ ኬንያ እውን ሓሊፎም ሕጂ ንኡጋንዳን ሳውት ሱዳንን ኣትዮም ኣለዉ። ስለዚ ብከምዚ ኣገባብ ዝፋረዩ እዮም። እዘን ሃገራት እዚኣተን ከዓ ሬላቲቭሊ እቲ ናተን ኤክስፒሪየንስ ወይ ናይ ምክልኻል ዓቕመን ድኹም ስለ ዝፀንሐ ቀልጢፈን ከጥፍኦም ኣይከኣለን። ኣብቲ ናይ ምንፋር ደረጃ ስለ ዝበፅሑ ከዓ ብሚልዮናት፣ ኣብ ገለገለ እውን ብቢልዮናት ዝቑፀሩ ኣንበጣ ዕስለታት እንዳቆሙ ኣብ ፀዳፍ ዝኾነ ኣብ ብዙሕ ሰብ ክኣትዎ ዘይክእል ከባቢ ኣብኡ እንቋቑሖ ወሊዶም ከዓ እሶም ከዓ ድሕሪ ወርሒ ክልተ ወርሒ ይነፍሩ። ሕጂ ብከምዚ እቲ ጉዳይ ዝባዛሕ ዘሎ። ኣብ ኤርትራ እውን ሓደ ክልተ ግዜ መፂኦም ብወገን ትግራይ ዝቆረፁ ኣጥፊእናዮም። ቅድሚ ወርሒ ኣቢሎም እውን ብወገን ዓፈር ናይ ኢትዮጵያ ዝመፁ ናብ ዓሰብ ገፆም መፂኦም፣ ግን ኣብኡ ኣየዕረፉን። ቀይሕ ባሕሪ ቆሪፆም ቀጥታ ናብ የመን ሰጊሮም። ስለዚ እዚ ስለ ዝኾነ ኤርትራ እቲ ተመክሮ እቲ ልምዲ ስለ ዘሎ እዩ እምበር ስለ ደየለዉ ኣይኮነን ስጋዕ ሕጂ። ምስዚ ዘሎ ወራራት ካብ ኢትዮጵያ እውን ካብ ኤርትራ እውን ነፊሮም ተዝፅምበርዎ ነይሮም ካልእ ኣዝዩ ከቢድ ዝኾነ ሃስያ ምኾነ ነዚ ከባቢና። እሞ ህዝቢ ኤርትራ ብዙሕ ምክትታል እዩ ዝግበረሎም። እዚ ሪኮግኒሽን እዚ ናይ US ዲፓርትመንት ምርካብ እውን ዓብዪ ነገር እዩ። ስለዚ ሆፕፉሊ እዚ እውን ገለገለ መድሃኒታት፣ ገለገለ መሳለጥያታት መንፀጊ መድሃኒት ዝኸውን ሞተራት፣ መካይናት መግዝኢ ይጠቕመና። ስለዚ ፅቡቕ ነገር እዩ እሞ በዚ ክንሪኦ እምበር በዚ ሎም መዓልቲ መጨረሻ ሪኤ ዘለኹ ዜና ስጋብ ኡጋንዳ እውን በፂሖም ኣለዉ እዞም ኣንበጣ ሕጂ።